እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ዕዙዝ ሰላምታና ኣብ ዘለኹሞ ብምዃን ንመደባት ሬድዮ ድምፂ መድረኽ ትከታተሉ ሰማዕትና ከመይ ቀኒኹም? ንሎሚ ኣብ ናይ መዛዘሚ ዓመት 2015 ከምኡውን መጨረሻ ናይ ወርሒ ታሕሳስ ብምዃን ዝተፈላለየ ትሕዝቶታት ቀሪብና ኣሎና። ንምክትታልኩም ኣቐዲምና ብምዕዳም መደባትና ንምፍላም ብዜና ኣሃዱ ክንብሎ ኢና። ምክትታልኩም ንዕድም። ሰላም፣ ከመይ ጸኒሕኩም ዝኽበርኩም ሰማዕትና? ዜና እንሆ ብቐዳምነት ኣርእስታቱ። እዚ ሬድዮ ድምፂ መድረኽ እዩ። መንግስቲ ኤርትራ ምስቶም 9 ዓመታት ኣብ ናይ ገዛ ማሕየሩ ደርቢዎም ዘሎ ብፁዕ ቅዱስ ኣቡነ ኣንጦንዮስ ዝመደቦ ናይ ዕርቂ ፈተነ ከም ዝፈሸሎ ተሓቢሩ። ህግደፍ ካብ መንግስታት ስዑድ ዓረብን ሕቡራት ሃገራት ኢማራት ዓረብን ብሕቡእ ዝወሃቦ ዘሎ ኩለንትናዊ ሓገዛት ይዛይድ ኣሎ። መንግስቲ ኤርትራ ኣብ ቅንያት ሓድሽ ዓመትን መዓልቲ ናጽነትን ወስ ዘብሎም እሱራት ናይ ምፍታሕን መብጻዕታት ናይ ምንዛሕን ጸወታታት ይቕጽሉ ኣሎ። ኣዋጅ ምቕያር ወረቐት ናይ ባጤራ ናቕፋ ዘንጸፎ ናይ መስርሕ ግዜ ገደብ ብ30 ታሕሳስ ምብቅዑ ተፈሊጡ። ኣርእስታት ዜና ትከታተሉ ጸኒሕኩም፣ ዝርዝራቱ ድማ ይስዕብ። መንግስቲ ኤርትራ ላዕለዎት ኣባላት ሃገራዊ ድሕነትን ወከልቲ መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ዝርከብዋ ጉጅለ ናብቶም ንልዕሊ 9 ዓመታት ኣብ ናይ ገዛ ማሕየሩ ዝርከቡ ብፁዕ ቅዱስ ኣቡነ ኣንጦንዮስ ሳልሳይ ፓትርያርክ ርእሰ ሊቃነ ጳጳሳት ኦርቶዶክሳዊት ቤተ ክርስቲያን ኤርትራ ብምልኣኽ ዝመደቦ ናይ ዕርቂ ፈተነ ከም ዝፈሸለ ወኪላት ድምፂ መድረኽ ሓቢሮም። እታ ብ28 ታሕሳስ ኣብ ሰዓታት ንግሆ ዝተላእከት ጉጅለ ምስቶም ኣቡን ክትዘራረብን ካብ መንግስቲ ተላኢኻ ዘይኮነት ዕርቂ ንምስፋን ጥራይ ዝነቐለት ምዃና ከተእምንን እኳ እንተፈተነት፣ ዘቕረበቶም ናይ ዕርቂ ነጥብታት በቶም ኣቡን ቀጥታዊ ብድሆ ገጢምዎም ክትዕወት ከም ዘይከኣለት ክፍለጥ ተኻኢሉ። ብፁዕ ቅዱስ ኣቡነ ኣንጦንዮስ መንፈሳዊ ስልጣኖም ዝተመንዝዕሉ ከምኡ እውን ዝተኣስሩሉ ምኽንያት ክንጸረሎም፣ ተሓታትነት እቶም ንምእሳሮም ዝሰርሑ ወገናት ክምስከር፣ ኣብዚ እዋን እዚ ንምንታይ ብመንገዲ ዕርቂ ጉዳዮም ክረአ ጀሚሩ ክንገር፣ ብዓብዩ ድማ ንምንታይ ሕጂ ተፈቲሖም መንፈሳዊ ስልጣኖም ክምለሰሎም ተደልዩ ክሕበር ዝብሉ በዳህቲ ጠለባት ነታ ጉጅለ ከም ዘቕረቡላ፣ መንግስቲ ነቶም ጠለባት ብጽሑፍን ወግዓዊ መግለጽን ክሳዕ ዘይመለሶም ድማ ብከውሊ ዝካየድ ዕርቂ ከም ዘይቅበልዎ ኣፍሊጦም ኣለዉ። ድሕርቲ ዘይተዓወተ ፈተነ ምስታ ልእኽቲ ጉጅለ ዝነበሩ ኣባላት ሃገራዊ ድሕነት ንቤት ጽሕፈት መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ብሓፈሻ ኣብቲ ናይ ዕርቂ ፈተነ ንዝተሳተፉ ኣባላት እቲ ቤት ጽሕፈት ድማ ብፍላይ ብዛዕባ እቲ ጉዳይ ዝኾነ ሓበሬታ ንግዳም ከየውፅኡ ቀጥታዊ መጠንቀቕታን ምፍርራሃትን ከም ዝሃቡ ክርዳእ ተኻኢሉ ኣሎ። ኣብ ሃይማኖታዊ ጉዳያት ብዘርእዮም ምትእትታው ብቐጻሊ ዝውቀስ መንግስቲ ኤርትራ ድሕሪ ዕረፍቲ እቶም ባዕሉ ዝመዘዞም ብፁዕ ቅዱስ ኣቡነ ዲዮስቆሮስ ራብዓይ ፓትርያርክ ርእሰ ሊቃነ ጳጳሳት ኦርቶዶክሳዊት ቤተ ክርስቲያን መንፈሳዊ ስልጣናት ኣብ ቤተ ክርስቲያን ደጊም ባዕሉ ክዕድል ኣሸጊርዎ ከም ዘሎ ዝሕብሩ ጸብጻባት፣ ነቶም መንፈሳዊ ስልጣኖም ካብ ኣሌክዛንድርያ ናይ ግብጺ ዝተቐብኦም ብፁዕ ቅዱስ ኣቡነ ኣንጦንዮስ ናብ ቦትኦም ንኽምለሱ ብሕቡእ ዝገብሮ ዘሎ ፈተነ ናይቲ ወጥሪ መርኣያ ከም ዝኾነ የተንብሁ። መንግስቲ ንዝተኣስሩ ፖለቲካውያን ጋዜጠኛታትን ምእመናን ክፈትሕ፣ ከምኡውን ኣብ ሃይማኖት ዝገብሮም ምትእትታዋት ደው ከብል ብቐጻሊ ዝጽውዑ ዝነበሩ ብፁዕ ቅዱስ ኣቡነ ኣንጦንዮስ ብ13 ጥሪ 2006 መንፈሳዊ መዝነቶም ተመንዚዑ ናብ ናይ ገዛ ማሕዩር ከም እተደርበዩ ይዝከሮም። መንግስቲ ኤርትራ መለሳ ናይትን መሬታውን ማያውን ግዝኣት ሃገርን ሓይልታት ግዳም ምሻጡን ብቐጥታ ውሽጣዊ ጉዳያት የመን ምዕሳቡን ብመንግስቲ ስዑድ ዓረብን ሕቡራት ሃገራት ኢማራት ዓረብን ብሕቡእ ዝወሃቡ ዘሎ ኩለንትናዊ ሓገዛት ይዛይድ ከም ዘሎ ተቓሊዑ። መንግስቲ ስዑድ ዓረብ ሰለስተ ዝተረኣኣ መራኽብ ኲናት ንመንግስቲ ኤርትራ ከም ዝሃበ ዝሓበረ ወኪላት ድምፂ መድረኽ፣ እተን መራኽብ መለለይ ኣርማ ሓይሊ ባሕሪ ኤርትራ ተቐቢአን ብ25 ታሕሳስ ናብ ራስ ዳርማ ብሕቡእ ከም ዝኣተዋ ኣረዲኦም። እተን ብካፕቴን ሰዓረ ገብረዝጊ ሃምበል፣ ምክትል ተለንተ ዓብደልከሪም ዑስማንን ተሓጋጋዚኡ ንጉሰን ካብ ማያዊ ገማግም ስዑድ ዓረብ ተመሪሐን ዝኣተዋ ሰለስተ መራኽብ ኲናት፣ ዝተረኣቐ ስርዓተ ራዳር ዝገጠመንን ክልተ ዶሽካ ዝስከማን ከም ዝኾና ዝሓበሩ ወኪላትና፣ እቲ ጉዳይ ብምስጢር ክተሓዝ ብዙሕ ጻዕርታት ይካየድ ከም ዘሎ ኣብሪሆም። ካብ መንግስታት ስዑድን ሕቡራት ኢማራትን ከም ገጸ በረኸት ዝተዋህባ ክኾና ከም ዝኽእላ ዝተገልጻ፣ ቁጽረን ብልክዕ ዘይተፈልጠ ብርክት ዝበላ ላንድ ክሩዘር ዝዓይነተን ሓደስቲ መካይን ዝጸዓነት ወተሃደራዊት ነፋሪት፣ ብ2 ታሕሳስ ኣብ መዕርፎ ነፈርቲ ዓሰብ ከም ዝዓለበትን እተን ዝተራገፋ መካይን ንመንግስታዊ ጋራጅ ባዶ 9 ከም እትርከባን ዝዝከር እዩ። መንግስቲ ኤርትራ ካብቲ ኣብ የመን ወተሃደራዊ ወፍሪ ዘካየድ ዘሎ ዓረባዊ ልፍንታዊ ሓይሊ ዝተቐረበሉ ገንዘባውን ንዋታውን ጉንዖ ብሂጉ፣ ነቲ ልፍንቲ ዝመርሓ ዘለዋ መንግስታት ስዑድን ሕቡራት ኢማራትን ክፋል መሬት ባሕርን ሰማያትን ኤርትራ ክጥቀማሉ ከፊቱ ጥራይ ዘይኮነ፣ ደገፍቲ ማእከላይ መንግስቲ የመን ዝኾኑ ወገናት ኣብ መሬቱ ወተሃደራዊ ታዕሊም እንዳሃበ ናብ ወሽመጥ ዓደን ይልእኽ ምህላው እውን ዝተረጋገጸ ሓቂ ኮይኑ ኣሎ። እቲ ልፍንታዊ ኪዳን ከም ጎድናዊ ጉድኣት ኣብ ሰላማውያን ሰባት ብፍላይ ህጻናትን ኣዴታትን ዘውርዶ ቅትለት እናዓረገ ከም ዝኸደ፣ ብሰንኪ እዚ ቅትለት ኣብ ህዝቢ የመን ኣብ ልዕሊ ኤርትራን ጽልኣትን ቅርሕንትን ከይሕድር ብዙሓት ግዱሳት ኤርትራውያን ስግኣቶም ክገልጹ ጸኒሖም ኣለዉ። መንግስቲ ኤርትራ ካብ ህዝቢ ዝሕይሎ ዘሎ ጽልኣት ንምዝላቕ ኣብ ቅንያት ሓድሽ ዓመትን መዓልቲ ናጻነትን ወስ ዘብሎም እሱራት ናይ ምፍታሕን መብጽዓታት ናይ ምንዛሕን ጸወታታት ይቕጽሎ ከም ዘሎ ተሓቢሩ። ከም ኣካል ናይዚ ድማ ኮብሊሎምን ዶብ ክሰግሩ ተታሒዞምን ኣብ ዝተፈላለያ ቤት ማእሰርትን ናይ ተሃድሶ ማእከላትን ዝተኣስሩ እሞ ፍርዶም ክዛዘም ዝተቓረበ ዜጋታት ጥራይ ክፍትሑ ዝእዝዝ ዘዋር ደብዳቤ ካብ ሓለቓ ጠቕላሊ ስታፍ ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ከም እተላእከ ክፍለጥ ተኻኢሉ ኣሎ። እዚ ብ26 ታሕሳስ ናብ ኣዘዝትን ኣብያተ ማእሰርትን ሓለፍቲ ማእከላት ተሃድሶን ዝተላእከ ትእዛዝ፣ እቲ ዝኸብለሉ እሱራት ናይ ምፍታሕ ስጉምቲ ብምኽንያት ሓድሽ ዓመት መንግስቲ ንዜጋታቱ ዝወስዶ ናይ ምሕረት ተግባር ከም ዝኾነ ዝሓበረ ኮይኑ፣ እቶም ክፍትሑ ተመልኪቱሎም ዘሎ እሱራት ግና ናይ ፍርዲ ግዜኦም ዝዛዘሙን ክዛዝሙ ውሑድ ግዜ ዝተረፎምን ጥራይ ብምዃኖም፣ መሰረታዊ ዕላምኡ ህዝብን ሰራዊትን ንምትላል ከም ዝኾነ ምንጭታትና ሓቢሮም። ኣብ ትሕቲ ወተሃደራዊ ምሕደራ ዝጥርነፋ ኩለን መዳጎኒ ማእከላትን መዓስከሪ ከባቢታትን ንቕንያት ሓድሽ ዓመት ምኽኒት ገይረን ከምቲ ልሙድ ናይ ምዝንጋዕን ምድጋስን መደባት ክሰርዓ ንሓለፍተን ተነጊርዎም ምጽንሑ ዘመልከቱ ምንጭታትና፣ ኣብዚ እዋን እዚ እቶም መደባት ፍልይን ጽዕቕን ብዝበለ መንገዲ ክትግበሩ ተዳልዮም ከም ዘለዉ፣ መሰረታዊ ዕላማ ናይዚ ድማ ሓይልታት ምክልኻል ኤርትራ ካብ መንግስቲ ንዝጸዓኖ ዘሎ በደል ከም ዝርስዕ ጌርካ ተመዛዝነቱ ዳግም ንምኽሳብ ጥራይ ከም ዝኾነ የረድኡ። ኣብዚ እዋን እዚ ኣባላትን ሓለፍትን ሓይልታት ምክልኻል ኤርትራ ኣብ ኣኼባታትን መዓልታዊ ህይወቶምን ኣብ ልዕሊ ጉጅለ ህግደፍ ዘለዎም ጽልኣትን ክምለሱ ዝግባእ ናይ ቅዋምን ሰብኣዊ መሰላት ሕቶታትን ብዘይሕብእብእ ይሓቱ ምህላዎም ዘይዕግበቶም ንምግላጽ ድሕር ከም ዘይብሉን ብሰፊሑ ዝረአ ዘሎ ክውንነት እዩ። ካብዚ ምብጋስ መንግስቲ ኤርትራ ንወተሃደራዊ ትሕዞን ሞራልን ሓይልታት ምክልኻል ንምቕያድ ካብ ነዊሕ እዋን ክሰርሕ ምጽንሑ ዝፍለጥ ኮይኑ፣ እዚ ድማ ነቲ ኣብ ድሕነትን ሓለዋን ሃገር ዝነጥፍ ትካል ከም ዝምህመን ጌርካ ብድሆ ዘይብሉ መግዛእቲ ኣብ ልዕሊ ህዝቢ ኤርትራ ንምንዋሕ ከም ዝኾነ ዘረድኡ ጸብጻባት፣ ሓይልታት ምክልኻል ነዚ ተረዲኡን ህዝባዊ ዕላምኡ ሰቲሩን ንመንግስቲ ኤርትራ ዘለዎ ተመዛዝነት ከጉድልን ካብቲ መንግስቲ ከርሕቕን ምምራጹ የተሓሳስቡ። ኣብ ውሽጥን ወጻእን ብዝብርኽ ዘሎ ናይ ለውጢ መንፈስ ልዕሊ ካልእ እዋን ሰጊኡ ዝርከብ መንግስቲ ኤርትራ ነዚ ህዝባዊ ንቕሎ ብወተሃደራዊ መንገዲ ንምጭፍላቕ ዓቢ ትልሚ ከም ዘለዎ ዝሕብር ኮይኑ፣ ህዝብን ሰራዊትን ኣብ ሓደ መስመር ዝዓለቡ ስለ ዝመስሉ ግና ነዚ ንምብታንን ንሓይልታት ምክልኻል ኣስዲዕካን ከሲብካን ኣንጻር ህዝቢ ንምውፋሩን መንግስቲ ኤርትራ ዘሎ ኣማራጺታት የናድን ይፍትንን ምህላው እዩ ዝግለጽ ዘሎ። ናይ መወዳእታ ዜና። ኣዋጅ ምቕያር ወረቐት ናይ ባጤራ ናቕፋ ዘንጸፎ ናይ መስርሕ ግዜ ገደብ ብ30 ታሕሳስ ምብቅዑ ተፈሊጡ። በቲ መስርሕ ኣብ ውሽጢ ሃገር ክቕየር ተመዲቡ ዝጸንሐ መጠን ገንዘብ 65 ቢልዮን ናቕፋ ምዃኑ ዘመልከቱ ምንጭታትና፣ ፈረቓ ናይቲ መጠን እውን እንተኾነ ናብ ባንክታት መንግስቲ ኤርትራ ዘይምብጽሑ፣ እቲ መስርሕ ክሳዕ ክንደይ ከም ዝወደቐን መንግስቲ ኤርትራ ድኻሙ ንምሽፋን ገደብ ግዜ ናይቲ መስርሕ ከየሐደሶ ከም ዘይተርፍን ኣሚቶም ኣለዉ። ነቲ መስርሕ ንምዕማም ብመንግስቲ ተዋዲዱ ዝጸንሐ ምሕደራ ኣዝዩ ጸቢብን ዘይተጸንዐን ከም ዝነበረ ዘዘኻኸሩ ምንጭታትና፣ እዚ ምስቲ በቲ ኣዋጅ ዝሓዘሎም ኣፈራራህቲ ቅጥዕታት ተሰኪፉ ገንዘቡ ናብ ኢድ መንግስቲ ከየረክብ ናይ ዝሓንገደ ልዑል ቁጽሪ ህዝቢ ተደሚሩ፣ በቲ መስርሕ ኣብ ባንክታትን ነቑጣታትን ዝተኣከበ ገንዘብ ህዝቢ ኣዝዩ ክትሕት ከም ዝገበረ ኣገንዚቦም። መስርሕ ምቕያር ወረቐት ናይ ባጤራ ናቕፋ ህዉኽን ዕላምኡ ድማ ነቲ ካብ መንግስቲ ኣርሒቑ ኣብ ኢድ ህዝቢ ክኽዘን ዝጸንሐ ገንዘብ ንምቕያድን ጥራይ ምንባሩ ዝሕብር ኮይኑ፣ ኣብ ውሽጢ ኣካላት መንግስቲ ንባዕሎም ግጭት ዝተራእየሉ እዩ ነይሩ። እቲ ዝዓበየ ብድሆ ናይ ምቕያር ናቕፋ እቲ ምስ ጉጅለ ህግደፍ ናይ ዝሰርሑ ኣሰጋገርቲ ገንዘብን ገለ ብርክት ዝበለ ናቕፋ ሒዞም ዝጸንሑ ኣዘዝቲ ሰራዊትን ምንባሩ ዝጠቐሱ ምንጭታት፣ ንናቕፋ ዝምልከት ካልእ ምልክታ ኣብ ወርሒ ጥሪ ወይ ለካቲት ክወጽእ ምዃኑ ብሓያሎ ወገናት ይግመት ከም ዘሎ ሓቢሮም። ዜና ኣብዚ ይፍጸም። ዳግማይ ሰላምታና ተቐበሉ ሰማዕትና። ቀጺልና ትሕዝቶ እዋናዊ ጉዳያት ኢና ከነቕርብ። ሙሉእ ትሕዝቶ ተኸታተሉ። ካብ ብዝሒ ዝድልድል ሓድነት። ኣብ ታሪኽ ህዝቢ ኤርትራ ኩሉ እቲ ዜጋታት ወሲዶምዎ ዝፈልጡ ንፖለቲካ ሃገሮም ዝምልከት ውሳኔታት ንዝጸበቐ መጻኢ ህዝቦም ብምሕላይ ዝወሰድዎ እዩ። ውጽኢቱ ብዘየገድስ ካብ ኣርባዓታት ክሳብ ሕጂ ምእንቲ ኤርትራ ኢሉ ዝተቓለሰ ኩሉ ዜጋ ንርሁው መጻኢ ህዝቡ ኣብ ቅድሚት ሰሪዑ ስለ ዝሓሰበ እዩ። ካብቲ ድሕሪ ካልኣይ ኲናት ዓለም ዝነበረ ንኤርትራ ኣየናይ ምርጫ ይሕሻ ዝብል ክትዓትን ነቲ ዝተፈላለየ ሓሳባት ዝውክላ ሰልፍታትን ኣብ ቃልሲ ዝነበራ ውድባት ድሕሪ ናጽነት ኣብ ዝተፈጥረ ሓደጋ ዝሰዓበ ቃልሲ ንፍትሓዊ ለውጢ ኩሉ ንሃገሮም ዓሚቕ ፍቕሪ ብዘለዎም ዜጋታት ዝካየድ ቃልሲ እዩ። ካልእ ይትረፍ ብዙሓት ነቲ ስልጣን ሰሪቑ ዘሎ ጉጅለ ዝድግፉ ዜጋታት እውን ከይተረፉ ብጽልኣት ሃገርን ብንዕቀት ህዝብን ተበጊሶም ዘይኮነ ተገሪሆም ንሃገር ዘዋጽኣ ስርዓት ስለ ዝመሰሎም እዮም ዝድግፍዎ። ብርግጽ ብዘይካዞም ኣዝዮም ውሑዳት ብፍላጥ ንሃገሮም ዝኸድዕዋ ካልኦት ኩሎም ዝሓሸ እናመሰሎም እዮም ነቲ ስርዓት ዝድግፍዎ ዘለዉ። ካብዞም ሒደት ክርዳድ ታሪኽ ህዝቢ ኤርትራ ወጻኢ ዝበዝሐ ዝሰማምዓሉ ኣተሓሳስባ ዘበገሶም ይኹኑ እቶም ዝወሓደ ዝስዕቡ ሓሳባት ዘቕረቡ ኩላቶም ኣብ ልቦም ንሃገር ዝሓሸ ዘዋጽእ መንገዲ ዝበልዎ እናሓሰቡ ዝተቓለሱ እዮም። ክሳብ ሎሚ ኸኣ ኤርትራውያን ነቲ ንኹሉ ህዝቢ ዘኽስብ ዕላማታት እናሰዓቡ እዮም ምእንቲ ዝሓሸ መጻኢ ህዝቦም ዝቃለሱ ዘለዉ። ክሳብ ቀረባ ዓመታት ነዚ ንሃገር ናብ ሙሉእ ዕንወት ዝወስዳ ዘሎ ጉጅለ ዝሰዓብዎ ዝበዝሑ ኤርትራውያን ብግርህነት ንሱ ዝሓሸ ኣማራጺ ስለ ዝመሰሎም እምበር ኣብ ልዕሊ ህዝቢ ጽልኢ ስለ ዝነበሮም ኣይኮኑን። ኣብቲ ሳሕቲ ብዛዕባ መጻኢ ሃገር ኣብ መንጎ ኤርትራውያን ዝፍጠር ፍልልያት ፍልልይ ናይ ኣተሓሳስባ፣ ናይ ኣገባብ እምበር ናይ ሃገራዊ ዕላማ ፍልልይ ፈጺሙ ኣየጋጥምን እዩ። ቀልጢፎም ዘስተውዓሉን ንዝነውሐ ግዜ ዝተገርሁን ኩላቶም ደለይቲ ጽቡቕ ህዝቦም ዝኾኑ ዜጋታት ኣብዚ እዋን እዚ ኣብ ኤርትራ ቅልጡፍ ለውጢ የድሊ ከም ዘሎ ይሰማምዑ ኣለዉ። ኣብ ሕሉፍን ሎምን ኣብ መጻእን ዝዓበየ ሓይሊ ህዝቢ ኤርትራ ነፍሲ ወከፍ ዜጋ ዝስከሞ ሃገራዊ ሓልዮት እዩ። ውሕስነትን ልኡላውነትን ኤርትራ፣ ርሁው ናብራ ህዝባን ብቕዋም ዝምራሕ መንግስትን ዝደልዩ ኩሎም ኤርትራውያን ንመጻኢ ዝኸውን ርእይቶታቶምን ፍልልያቶምን ምስ ዝርከቦ እውን ንሃገር መኽሰብ እዩ። ኩላቶም ነንእዋኑን ብድሆታቱን ዝኸውን መልሲ ሒዞም ዝሓየለ ሕብረተሰብን ርግእቲ ሃገርን ኣብ ምርግጋጽ ዘዝከኣሎም ዘበለ እጃም ከበርክቱ እዮም። ኣብዚ ለውጢ ብቕልጡፍ ዘድልየሉ ዘሎ ግዜ ግና ኩሎም ደለይቲ ጽቡቕ ሓደ ሓባራዊ ዕላማ ጥራይ እዩ ክህልዎም ዝኽእል። ስለዚ ድማ እዚ እዋን እዚ ኩሎም ኤርትራውያን ተቓለስቲ ንኣሕዋቶም በቲ ዝደልይዎ ጽቡቕ መጻኢ ሃገርን ህዝብን እናመዘኑ ንኹሉ ውልቃዊ ፍልልያት ኣተሓሳስባ ከም መኽሰብ ኣለልዮም ሓባራዊ ቃልሲ ዝዕወተሉ መንገዲ ኣብ ምጥጣሕ ብሓባር በብወገኖም ክሰርሑ ዝሓትት መድረኽ እዩ። ንሓባራዊ ዕላማ ጎሲኻ ንውልቃዊ ባህግታት ንምዕጋብ ዝግበር ጸቢብ ኣካይዳ ኣብ እዋን ቃልሲን ናጽነትን ኣብዚ ዘለናዮን እዋንን ክንደይ ዝኣክል ብርቱዕ ማህሰይቲ ከም ዘውረደ ኤርትራውያን ኣጸቢቖም ዝፈልጥዎ እዩ። እቲ ዝሓለፈ ኣገዳሲ ዕድላት ሒዙ ዝሓደረ ግዜን ኣብኡ ዘጋጠመ ዕንወትን ሕጂ ናብ ትማሊ ተመሊስካ ዝዕረ ኣይኮነን። እቲ ናይ ትማሊ በደላት ናብ መጻኢ ዝሰግር ዘይሓዊ በሰላ ከይገድፍ ምስራሕ ግና ይከኣል እዩ። ዜጋታት በብውልቆም ንርእይቶታቶም ንሓባራዊ ሃገራዊ መኽሰብ ኣቐዲሞም ከበግስዎ በብወገኖም እንተወሲኖም፣ እቲ ዘድሊ መጻኢ ሎሚ ተረጋጊጹ ኣሎ ማለት እዩ። ለውጢ ንምምጻእ ዝግበር ቃልሲ ብፍቓድ ነፍሲ ወከፍ ዜጋ ዝብገስ ስለ ዝኾነ፣ ኤርትራውያን ሎሚ ንምሉእ ሃገራዊ ፍትሓዊ ለውጢ ዘለዎም ፍቓድ ምስ ገዛእ ርእሶም እንተ ደኣ ነጺሮም፣ ነቲ ዝድለ ለውጢ ክኽልክሎ ዝኽእል ኣይክርከብን እዩ። ኣብ ኤርትራ ንህዝቢ ዘሳቒ ዘሎ፣ ንሃገር ዘዕኑ ዘሎ ስርዓት ብኣዝዮም ውሑዳት ሰባት ዝቖመ እኳ እንተኾነ፣ እንተወሓደ ን14 ዓመታት ንመላእ ህዝቢ ኤርትራ ብሕሱም ቀጺዕዎን ኣህሊቕዎን ኣሎ። በደል እዚ ምልካዊ ጉጅለ እዚ ዘይተንከዮም ምስ ተወድኡ፣ ገሊኣቶም መቕጻዕትታት ተደጊምዎም፣ እሙናት ዝነበሩ ኸኣ ናብ መስዋእቲ ብድዐ ኣምሪሖም ደሃዮም ይጠፍእ ኣሎ። ጥልመትን ምትላልን ዝፍጥረቱ መላኺ ጉጅለ ኣብ ዝኾነ ይኹን እዋን ክእመን ዘይክእል ምዃኑ ዘበሉ ኣሳለጥቲ ሽርሑ ከይተረፉ፣ እቲ ዝኣመንዎ ፋሉል ጉጅለ ምእንቲ ብድዕኡ ሰዊእዎም ኣሎ። ንጹሃት ምስ ተወድእዎ፣ ናብቶም እናፈለጡ ብፍርሕን ብጥቕምን ኣብ ሽርሕታቱ ዝተሳተፉ ኣገልገልቱ ካብ ዝምለስ ነዊሕ ኮይኑ። ኣብ ኤርትራ ሎሚ ሸለልትነት ንለውጢ፣ ጸቢብ ኣተሓሳስባ ይኹን ንፋሉል ስርዓት ምፍራሕ ኣማራጺ ኣይኮነን። ፍርሒ ህይወት ዘየድሕን እንተኾይኑ፣ ለውጢ ከምጽኡ ዝኽእሉ ኩሉ ዝጥምቶም ሰባት ካብ ስጉምቲ ዝዕገትሉ ምኽንያት ኣይክህሉን እዩ። ንለውጢ ዝወሃቦ ሸለልትነት ኣብ ማዕዶ ብዛዕባ ዘሎ ጉዳይ እንተዝኸውን፣ ተጨባጢ ቀጥታዊ ማህሰይቱ ኣይምተራእየን ነይሩ። እንተኾነ፣ ኣብ ኤርትራ እቲ ኣብ 2001 ዝተራእየ ሸለልትነት ንኹሉ ዜጋ ብኸመይ ጸልይዎን ሃስይዎን ከም ዘሎ ተራእዩ እዩ። ካብ ሕጂ ንድሕሪት ዝቕጽል ሸለልትነት ኣብ መጻኢ ካብቲ ዝሓለፈ ኣዝዩ ዝኸፍአ ማህሰይቲ ከስዕብ እዩ። ንሓይሊ ህዝቢ ከዳኽም ኢሉ ልቢ ወለዳዊ መግዛእታዊ መስመራት ምሕደራ ብምጥቃስ፣ ኣብ መንጎ ህዝቢ ኤርትራ ዘሎ ናይ ቋንቋን እምነትን ዶባት ዝሰግር ድሙቕ ምትእስሳር ክሒዱ፣ ህዝቢ ከም ፈለማ ዝረኣኣዩ ገያሾ ብጥርጣረ ክጠማመቱ ዘይፈተኑ ኣገባብ የለን። ዜጋታት ንጸቢብ ወገን ዝሓለዩ መሲልዎም፣ ነቲ ሓሳብ ክስዕብዎ እንከለዉ፣ ነታ ኩሉ ዝነብረላ ሃገር ምዕናው ንውልቀ ሰብ ይኹን ንሓደ ውሱን ክፋል ሕብረተሰብ ተመሊሱ ዝሃሲ ምዃኑ ክርስዑ ኣይግባእን። ኣብ መንጎ ብዙሓት እምበር ኣብ ጸቢብ ሓይሊ ሓድነት ስለ ዘይርከብ፣ ኩሉ ዝሓሸ መጻኢ ዝደሊ ዜጋ መብጽዓታቱ ብውልቅን ብሓባርን ዘኽስቡ ከም ዝኾኑ ከረጋግጽ ይግባእ። መጻኢ ውልቀ ሰባትን መጻኢ ሕብረተሰብን ክፈላለዩ ስለ ዘይክእሉ፣ ማሕበራዊ ሓላፍነትን ውልቃዊ ባህግታትን ተፈላልዮም ክረኣዩ ኣይክእሉን እዮም። ንግዜያዊ ውልቃዊ መኽሰባት ብዘይ ሃገር ከም ዘይጠቅም ረሲዕካ ሕልና ምሻጥ ቀንዲ መሳርሒ ዓመጽቲ እዩ። ብዙሕነት ዝምንጩ ውልቃዊ ሓሳባት ኣብ ሃገራዊ ዕላማ ብዝህሉ ሓድነት እንተተጠሚሩ እዩ ዜጋታት ዝመሰሎም ናብራ እናነበሩ፣ እታ ዝነብሩላ ሃገር ከኣ ሕልምታቶም ዘግህዱላ ቤቶም እትኾነሎም። ኣብዚ እንኣትዎ ዘለና ሓድሽ ዓመት ለውጢ ክመጽእ ዝደልዩ ኩሎም ኤርትራውያን ነቲ ቓልሲ ፈለማ ኣብ ውሽጦም ከዕውትዎ ቀሊል ዝመስል ግና ኸኣ ንሃገር ዝልውጥ መብጽዓ ክኣትዉ ይኽእሉ እዮም። ኩሎም ኣፍቀርቲ ቤተሰቦም፣ መፍቀርቲ ህዝቦም፣ መፍቀርቲ ሃገሮምን መፍቀርቲ ታሪኾምን ዝኾኑ ኤርትራውያን ካብቲ ዝሓለፈ ጽባቐታቶም ዝዓቢ መጻኢ ንኸረጋግጹ ሒደት ወሰንቲ ውሳኔታት የድልዮም። ኩሎም ዜጋታት ነቲ ንሃገር ናብ ዕንወት ዘምርሓ ዘሎ ሸለልትነት፣ ጸቢብ ኣተሓሳስባ፣ ራዕዲ ኣብ ቅድሚ ዓመጽቲ፣ ናይ ኣእምሮ ትህኪት ዘስዕቦ ዘይንጹር ኣተሓሳስባ ከወግዱ መብጽዓ ክኣትዉ መጻኢኦም ዝጠልቦ እዩ። እዛ ዓመት እዚኣ ኤርትራውያን ነቲ ዝደልይዎ ድሕሪ ለውጢ ዝመጽእ ሕብረተሰብ መሲሎም ንመሰሎም ካብ መንጣሊኦም ዝመልሱላ ዓመት ክትከውን ይግባእ። ወትሩ ሓሙስ ንመንእሰያት ኣብ ዘገድሱ ዝተፈላለዩ ዛዕባታት ሒዙ ዘቐርብ ትሕዝቶ መደብ መንእሰያት ተርኡ ሒዙ ክቐርብ እዩ። ሕጂ እውን ምክትታልኩም ኣይተቋርጹ። መደብ መንእሰያት። ሰላምታና ተቐበሉ። ኣብ ርሑቕን ቀረባን ኣብ ውሽጢ እንተላይ ኣብ ወጻኢ ሃገር ብምዃን ትከታተሉና ዘለኹም ሰማዕቲ፣ ብፍላይ ከዓ መንእሰያት ከመይ ቀኒኹም? መደብ ልሳን መንእሰያት ስደተኛታት ዝረኣየ ዓይኑ ይብራህ፣ ከምኡውን ጣዕሚ ዜማ እትቋደስሉ መደብ ደሃይ መንእሰያት ኣወሃሂድና ኢና ቀሪብና ዘለና። ንምክትታልኩም ኣቐዲመ ዝዕድም ኣዳላዊትን ኣቕራቢትን እዚ መደብ ኣስመረት መድሃኔ። ሰናይ ጻንሖት። ክቡራትን ክቡራን ሰማዕትና፣ ናብ ተዳልዩ ዘሎ መደብ ቅድሚ ምሕላፍና ካብ ተጣበቕቲ መሰላት ኤርትራ ዝመጸትና ሓበሬታ ኣላ፣ ተኸታተሉ። ኣገዳሲ ሓበሬታ። ህጹጽ ሓበሬታን መጠንቀቕታን። ብመንገዲ ሊብያ ክትፍትኑ ትሓስቡ ኤርትራውያን ይኹን ካልኦት ዜጋታት፣ መንገዲ ሊብያ ኣብ ሕማቕ ግርጭትን ሽግርን ዝርከቦ ቦታ ኮይኑ ስለ ዘሎ፣ ከምኡውን ብሰንክቶም ዘይሰብኣዊ ኣረሜናዊ ፍጻመ ቅትለት ኣይሲሲ ማለት ዳዕሽ ዝበሃሉ ገበርቲ እከይ ኣብ ኢዶም ከይተኣትዉን ንብዙሓት ኤርትራውያን ሒዞም ከም ዘለዉን ንገለ ቁጽሮም ዘይተፈልጦም ብዘስካሕክሕ ይቐትልዎም ከም ዘለዉ ሓበሬታ ይዝርጋሕ ስለ ዘሎ፣ በጃኹም ካብዚ ጉዳይ ንምድሓን ኣድላይ ዘበለ ጥንቃቐ ክትገብሩ ነተሓሳስብ። መልእኽቲ ካብ ተጣበቕቲ መሰላት ኤርትራ። ኣስዒብና እነቕርቦ ትሕዝቶ መደብ ዕላል መንእሰያት ስደተኛታት እዩ ተዳልዩ ዘሎ። ኣብዚ መደብ ናይቲ ብተኸታታሊ ንተመክሮ ህይወቱ ዘካፈለና ዘሎ መንእሰይ ዘካርያስ ክብረኣብ፣ ሎሚ እውን መቐጸልታ ዕላል ኢና ከነቕርብ፣ ሓቢርና ንከታተል። መደብ ልሳን መንእሰያት ስደተኛታት። እዚ መደብ እዚ ነቶም ብሰንኪ ዘይምዕሩይ ኣካይዳን ገደብ ዘይብሉ ውትህድርናን ተቓዊሞም ካብ ሃገሮም ወፂኦም ኣብ ስደት ዝነብሩ ናይ ዘለዉ መንእሰያትና ምርኩስ ብምግባር ምስክርነቶም ብቓሎም ዘስምዕሉ ትሕዝቶ መደብ እዩ። መንእሰያት ስደተኛታት። ኣብ ገለገለ ገጻት ናይ ፌስቡክ፣ ከም ዝመስለኒ ኣንቢበ ነይረ፣ ናይ ገለገለ ተቃውሞ እውን ከም ዘጓንፈካ ንዓኻ ኣብኡ ብኤርትራውያን ኣብ ኣዳራሻት ጎስጓሳት ኣብ ትገብራሉ፣ ከመይ እዩ ሓቅነቱ፣ ከመይ እዩ? እወ፣ ሕጂ እንታይ ኣሎ? ኩሉ ግዜ ንህግደፍ ዝድግፍዎ ኣለዉ። መጀመርታ ንዓይ ዘጋጠመኒ ሽግር ኣብ ጊሰን ዝበሃል ከተማ ንባብ ኣብ ዝገብረሉ ዝነበርኩ ግዜ YPFDJ ተኣኪቦም መፂኦም። ኣነ ኢትዮጵያዊ ከም ዝኾንኩ፣ ፅቡቅ ኣምሓርኛ ከም ዝዛረብ፣ ኣብ ኣዲስ ኣበባ ከም ዝመላለስ፣ እዚ ኩሉ ዝፀሓፍክዎ ከዓ ሳዋ ከድኩ፣ ገለ ከድኩ፣ ሱቕ ኢለ ዝገመትክዎ ብይምሰል ዝፀሓፍክዎ ከም ዝኾነ እዮም ክገልፁ ክካትዑኒ ፈቲኖም ማለት እዩ። ሕጂ ስምዒት ኣለዎም። ንስኻ ቦታ ድዮም መፂኦም? እወ፣ ዕድመ እንድዩ፣ ዝኾነ ሰብ እዩ ዝመፅእ። ሕጂ ዝኾነ ሰብ እዩ ዝዕደም፣ ኩሉ ሰብ እዩ ዝመፅእ። ኣነ ምስ ኣንበብኩ ናይ ዲስካሽን ደቃይቕ ከ ኣሎ ከዓ። ሕጂ ኣብኡ ሰብ ይሓተካ፣ ትምልሰሉ፣ ንሳቶም ከዓ ርእይቶኦም ይህቡ። ከምዚ ዓይነት እዩ። ንሳቶም ሕጂ ነቲ ህዝቢ ጀርመን ዝተኣከበ ንሕና ኢና ናይ ብሓቂ ኤርትራውያን፣ ፀገም የብልናን፣ እሱ ኣልዕል ኣቢሉ ንገንዘብ ኢሉ እዩ ፅሒፍዎ፣ ፈሊጡ፣ ዓዱ ከማን ኣይኮነን፣ ኢትዮጵያዊ እዩ፣ ዓጋመ እዩ፣ ገለ ከምኡታት እዩ እቲ ናቶም ዘቕርብዎ ማለት እዩ። እዚኣ ብሰላም እቶም ኣብኡ ዝነበሩ ሰብ እውን ተኻቲዖም ፅቡቅ ሓሊፉ። ኣብ ማንሃይም ዝበሃል ከተማ ከዓ ኣብ ዩኒቨርሲቲ ከዓ ኣምነስቲ ኢንተርናሽናል ከዓ ዓዲሞምኒ ምስ ከድኩ ከዓ እቲ ቆንስል ናይ ኣብ ፍራንክፈርት ዘሎ ዝርከቦም መዓት ኤርትራውያን ባንዴራ ናይ ኤርትራ ሒዞም ገለመለ ክኣቱ ከለኹ ወያነ ከዳዕ ገለመለ ከምዚ ምሻ ኣሎ፣ ከምዚ ምሽዳድ ገለ ኣነ ወላ ሓንቲ ኮነ ይስምዓኒ። ምክንያቱ ኤርትራዊ ምዃነይ ኣፀቢቐ ነብሰይ ባዕለይ ይፈልጣ። ዝፈፀምክዎ ገበን የብለይን። ዘሕለፍክዎ ባዕለይ ከዓ ከየጉደልኩም ከየጋነንኩም ፅሒፈ ኣቕሪበ ኣለኹ። ጀርመን ከዓ ዓዲ ሕጊ እዩ። ዝኾነ ሰብ ከዓ ኣብዚ ፔጅ እዚ ኣብዚ ቦታ እዚ ጌጋ ሓበሬታ እዩ ፅሒፉ ኢሉ ከዓ ክኸሰኒ ከዓ መሰል ኣለዎ። ብኡ ከዓ ክቕፃዕ ክእል እየ ማለት እዩ። ስለዚ ግን ወላ ሓደ ከምኡ ክገብር ዝኽእል ዓቕሚ ዘለዎ ሰብ የለን። ወላ እውን ክገብሩ እውን ኣይክእሉን፣ ምክንያቱ ሓሶትን ጌጋን ሓበሬታን ስለ ዘይፀሓፍኩ ማለት እዩ። ብዝኾነ ግን ኣብኡ ናይ ብሓቂ በቃ ከምዚ ብሬን ዋሽድ ዝኾኑ ዓበይቲ ኣንስቲ፣ ኣዴታት ዝኣኽላ መንእሰያት በቃ እንታይ ከም ዝዛረቡ ዘይፈልጡ፣ ፀርፊ ጥራሕ ካብ ኣፎም ዝወፅእ፣ ሞታ ፀርፊ ከዓ ሓንትን ፍልጥትን ወያነ ጥራሕ እያ፣ ካልእ የላ። ሕጂ ከምኡ እዩ። ኣብ እዚ ናይ ቱቢንገን ዝበሃል ከዓ ምስ ከድኩ እዚ ዝሓለፈ ቁሩብ ኣዋርሕ 3 4 ወርሒ ይኸውን። ኣብኡ ከዓ ሓደ ብዛዕባ ኤርትራ ኣይኮነን ነይሩ እቲ መድረኽ፣ ብዛዕባ ስደተኛታት እዩ። ሕጂ በዚሖም ስለ ዘለዉ ኣብ ጀርመን ስደተኛታት እንታይ ይኹን መፍትሒኡ ዝዓይነቱ እዩ። ፖለቲከኛታት ናይ ጀርመን እዮም ተዓዲሞም፣ ካብቶም ፓርቲስ ወከልቲ እዮም ተዓዲሞም ነይሮም። ኣብ ሓደ ቤት ትምህርቲ እዩ ነይሩ። 300 ዝኾኑ ሰባት ከዓ ነይሮም ማለት እዩ። ኣብኡ ሕጂ መን መፂኦም? ደገፍቲ ህግደፍን ምስ መን ሰሚሮም መፂኦም? ምስ ተቃወምቲ ናይ ኢትዮጵያ፣ እዞም ሕጂ ዓዲ ኣትዮም ዘለዉ ደምሒትን ግንቦት 7ን ገለን ዓይነት ተኣኻኺቦም ሰሚሮም ግንባር ሰሪሖም መፂኦም ማለት እዩ። ብስነ ስርዓት ታቤላ ሒዞም ዘካርያስ ሰላይ ናይ ወያነ እዩ፣ ናቶም መጋበርያ እዩ፣ ኣብ ኢትዮጵያ ዝግበር ዘሎ ግፍዕታት ዝድግፍ፣ ንኤርትራ ከዓ ፋሕ ብትን ከእትወላ ዝፅዕር፣ ምስ ኢትዮጵያ ክሕውሳ ዝደሊ ሰብ እዩ፣ ሓሳዊ እዩ። ብፍላይ ከዓ ብብዙሕ ገንዘብ ንወያነ ተዓሲቡ ዝሰርሕ ሰብ ኢሎም ኣብቲ እንታይ ዝበሃል ነቲ ኩሉ ኣብቲ ከተማ ዝነብር ወረቐት ፓምፍሌት ክዝርግሑ ውዒሎም ሙሉእ መዓልቲ። ሕጂ ኣነ ምስ መፀኹ እቶም ፖሊስ ምፅእ ምስ በልኩ፣ "እዚ ወረቐት እዚ ትፈልጦ ዲኻ? ሓቂ ዲኻ?" ኢሎምኒ። "እዚ ወረቐት እዚ ይፈልጦኒ፣ ሕጂ የንብቦ ኣለኹ ምሳኹም። ሓቂ እንተኮይኑ ከዓ ብመርትዖታት ኣሰንዮም ከቕርቡ ይኽእሉ እዮም፣ ግን ካብ ዘረባ ሓሊፉስ ወላ ሓንቲ ማለት ኣይኮነን" ንብሎም። እቶም ሰባት ግን ክኣትዉ ክኽእሉ እዮም ኣብቲ ኣዳራሽ፣ ዘድላዮም ክሓቱ ክኽእሉ እዮም፣ ስነ ስርዓት ገይሮም ከይተፃረፉ ይብሎም። ፀገም የለን፣ ዝኾነ ሽግር እንተኣጋጢሙ ብሓይሊ ክነውፆም ኢና፣ ግን ፍቓድካ ደሓን እተው ተባሂሉ ኣትዮም። ዘረባ ጅምር ከብል ከለኹ ሌባ፣ ወያነ፣ ዓጋመ፣ ከምዚ ከምዚ ጀሚሮም። መቸም እቶም ጀርመናውያን እውን ተዓዚቦሞም፣ እቲ ፕሮግራም ክዝርግዎ እዮም ሓሳባቶም። ኣነ ክድሃል፣ ዘረባ ክስእን፣ ከምዚ ዓይነት ነገራት እዩ። ግን ብፅቡቅ ተወዲኡ። ኣብ ካልእ ከተማታት ከዓ ኦፍ ኮርስ ከዓ ብዙሓት ኤርትራውያን ከዓ ዝደጋገፉ፣ ብጣዕሚ ከዓ ኣብ ጎንኻ ጠጠው ዝብሉ፣ ኣብ ካልእ ከተማታት ክኸይድ ከለኹ ብፅቡቅ ገይሮም ዝቕበሉ፣ ደስ ኢልወን ዝቕበላ ኣለዋ። ብዙሓት ኣዴታት ከይተረፈ ሕምባሻ ሓምቢሸን ዝቕበላ ኣለዋ። ኣብቲ ከተማ ክኸይድ ከለኹ ኣብ ብዙሕ ከተማ፣ ልዕሊ 100 ዝኸውን ከተማታት ናይ ጀርመን ገጠራት ስለ ዝኸድኩ ብዙሕ ነገራት ኢኻ ትርኢ፣ ብዙሕ ነገራት ኢኻ ከዓ ትዕዘብ ማለት እዩ። ከምኡ እዩ ዝኸይድ እቲ ነገር። ክንደይ ሕቶ ናትካ ይስካ ኣበየና እያ ክትነጥፍ ዘለኻ ጀርመን? ብፍላይ ኣብ ጀርመን? መንእሰይ ኣብ ዝተኣሳሰር ንጥፈታት ተካይዶ እንታይ ኣሎ? እዋ፣ ሕጂ ኣነ እንታይ እየ ዝገብር፣ ብቐንዱ ኣብቲ ናይ ሓርነት ዝግበር ዘሎ ቃልሲ ኣብ ስምረት ምንቅስቃስ ኤርትራውያን ንድሕነት ሃገር ብደረጃ ሓላፍነት ኣብቲ ናይ ሜድያ ክፍሊ እየ ዝሰርሕ ዘለኹ። ሕጂ ዝቕመጠሉ ዘለኹ ቦታ ከዓ ኣብ ኢትዮጵያ እዩ ዘሎ ማለት እዩ። እቲ ሰንትራል ኦፊስ ናህና ኣብኡ ስለ ዝኾነ ኣብኡ እዩ ዘሎ። ኣብ ጀርመን ኣብ ዝህልወሉ ብዝተፈላለየ ኣጋጣሚታት ከዓ እቲ ዝጀመርክዎ ናይ መፅሓፍ ዑደት ይኹን እቲ ናይ ምስቶም ፖሊስ ናይ ኤውሮጳ ሕብረት እቲ ኮንትራተይ እውን ምስኦም ገና ኣይተወደአን። እሳቶም እውን ዕድመታት ኣብ ዝህልወሉ ከዓ ናብኣቶም እውን ይቀላቐል እየ። ካልእ ግን ብሓፈሻ ከም ዝበልኩ ኣብቲ ቃልስን ኣብቲ ናይ ስነ ፅሑፍ ከዓ ኣብቲ ናይ ጀርመን ከዓ ከምኡ ዓይነት ነገራት የካይድ እየ ማለት እዩ። ሕጂ እውን ካልእ ዝሓሰብናዮ ነገራት ኣሎ። ቁሩብ ክብድ ብል እዩ ግን ብዙሕ ፃዕሪ ዝሓትት ኣብ ብዙሕ ነገራት እየ ግን ዝነጥፍ ዘለኹ ማለት እዩ። ብዝያዳ ግን ኣብቲ ናይ ቃልሲ ምስ ስምረት ኣብኡ እየ ዘለኹ ማለት እዩ። ሙሉእ ግዜ ሲ ኣብኡ እዩ ዘሎ። እቲ ሓደ ሓደ ግዜ ትርፊ ግዜ ክረክብ ከለኹ ግን ኣብቲ ናይ መፅሓፍ ይኹን ኣብቲ ናይ ኤውሮጳ ሕብረት ዘሎ ናይ ፖሊስ ኣካዳሚ ይኹን ኣብቲ ናይ ንባብ ናይ መፅሓፍ ንባብ ኩነታት የብል እየ ማለት እዩ፣ ይሳተፍ። ብዛዕባ እዚ ስምረት ኤርትራውያን ንለውጢ እንታይ ገለ ስእሊ ትበና ንሰማዕቲ? እንታይ ንጥፈታት ናታ? እዋ፣ ስምረት ምንቅስቃስ ኤርትራውያን ንድሕነት ሃገር ኣብ ደብረ ዘይት እዩ ተመስሪቱ 2012። ካብ ሙሉእ ዓለም ዝተዋፅኡ ኤርትራውያን፣ ካብ ኩሉ ክፍሊ ዓለም ዝተዋፅኡ መንእሰያት ኤርትራውያን ተኣኪቦም ዝመስረትዎ ምንቅስቃስ እዩ። ማሕበር እዩ ነይሩ። ኣብ ዝሓለፈ ግዜ 2014 ከዓ ናብ ምንቅስቃስ ተሰጋጊሩ ማለት እዩ። እቲ መደበሩ ኣብ ኢትዮጵያ እዩ ዘሎ። እቶም ኣባላቱ ከዓ ኣብ ሙሉእ ዓለም ዘለዉ መንእሰያት እዮም ዘለዉ። ቀንዲ ዕላምኡ ከዓ ንህግደፍሲ ብዝኾነ ይኹን መልክዑ እቲ ስነ ሓሳብ ናይ ህግደፍሲ ክቐየር ኣለዎ፣ ማለት ክጠፍእ ኣለዎ። ሓድሽ ዲሞክራሲያዊ ኣተሓሳስባ ኣብ ኤርትራ ክመፅእ ክኽእል ኣለዎ ኢሉ ዝቃለስ ዘሎ ምንቅስቃስ እዩ። መጀመርያ ናይ መንእሰያት እዩ ነይሩ፣ ሕጂ ግን ንኩሉ ክፉት እዩ። እቶም ቀንዲ ሞተር ናይቲ ምንቅስቃስ ግን መንእሰያት እዮም ማለት እዩ። ንምንታይ ዕላማ እዩ ኣብ ኢትዮጵያ ወይ ኣዲስ ኣበባ ክኸውን ከም ማሕበር ክኸውን? እወ፣ ዕላማ ናይዛ ማሕበር ከምቲ ናይታ ማሕበር ዝነበረት ሕጂ ከዓ ምንቅስቃስ ዝኾነት ስምረት ምንቅስቃስ ኤርትራውያን ንድሕነት ሃገር ኣብ ኢትዮጵያ ክትኮነሉ ዝተወሰነሉ ሓደ እቶም ኣባላታ ኣብ ኢትዮጵያ ክትከውን ስለ ዘድመፁ እዩ። ብናቶም ድሌት እዩ ማለት እዩ። ስለምንታይ ኣድሚፆም እንድሕር ኮይኑ እቲ ሕቶ ከዓኒ ንኤርትራ እንድሕር ዳ ክንቃለስ እንኮይና ኣትሊስት ኣብቲ ንኤርትራ ዝቐረበ ቦታ ኮይና ክንቃለስ ኣለና። ሕጂ ንሕና ንኢትዮጵያ እንታይ ኢና ኢልና ንገልፃ? መንጠሪት ባይታ ናይ ቃልስና እያ። እቲ መቃለሲ ቦታና ግን ኤርትራ ክኸውን ኣለዎ ፅባሕ ንግሆ ኢና ንብል። ናብ ኤርትራ ቅድሚ ምእታውና ግን መንጠሪ ቦታ ስለ ዘድልየና እቲ መንጠሪ ቦታና ኣብ ሰዓት እዚ ምርጫና ኢትዮጵያ ጥራሕ ኢልና ኢና ወሲድና። ምክንያቱ ካብቶም ኩሎም ጎረባብቲ ሃገራትና ንኣብነት ኣብ የመን ኮይና ክንቃለስ ኣይንኽእልን፣ ኣብ ጅቡቲ እውን ኣይከኣልን እዩ፣ ኣብ ሱዳን ከዓ ኣይከኣልን እዩ ውሕስነትና። እቲ ሓንቲ ተሪፋ ዘላ ኣማራፂት ኢትዮጵያ እያ ማለት እዩ። ኢትዮጵያ ከዓ ከም መንግስቲ ነቲ ናህና ቃልሲ እውን ክደጋገፉ ቁሩባት ስለ ዝነበሩ ስለ ዘለዉ እውን ብዝግበረልና ምትሕብባር ኣብቲ ዓዲ ኮይና ምንቅስቃስ ንገብር ማለት እዩ። እቲ ኣባላትና ከዓ ኣብ ሙሉእ ዓለም ዝተዘርግሑ እዮም። ኣብ ውሽጢ ኤርትራ እውን ኣባላት ኣለውና ማለት እዩ። ስለዚ ከም መንጠሪ ባይታ ንኢትዮጵያ ክንገብራ ወሲንና ማለት እዩ። ንጥፈትካ እንታይ እዩ? እንታይ ምንቅስቃስ ናታ ንምንታይ ዝውክል እዩ? ንጥፈታት ረብሓታት መኻዝን እንታይ እዩ? እወ፣ ንጥፈታታ ሕጂ እንታይ ኢና ንገብር ዘለና? ኣብ ሙሉእ ዓለም ዝርከብ ብፍላይ ከዓ ንኡስ ወለዶ፣ መንእሰይ ወለዶ ናይ ፖለቲካዊ ንቕሓት ደረጅኡ ክብ ኣብ ምባል ጎስጓስ ንገብር ኣለና ማለት እዩ። ኣትሊስት ኣብ ሓደ ኣተሓሳስባ ክንበፅሕ፣ ህግደፍ መን ምዃኑስ ናይ ኩላህና ሓባራዊ ዝኾነ ርእይቶ ክህልወና፣ ህግደፍ መን እዩ ኣብ ዝብል ናይ ሓባር ርእይቶ ክንጭብጥ፣ ብፖለቲካዊ ስነ ሓሳብ ከዓ ንቕሓት ከዓ ክንበስል ኣብ ሙሉእ ዓለም ከም ዝትርእዮ ኣቦ ወንበርና ይኹን ካልኦት ኣካላት ናይቲ ምንቅስቃስ ኣብ መሪሕነት ዘለዉ ናብ ሙሉእ ዓለም እንዳዞሩ ናይ ምንቕቓሕ ጎስጓሳት፣ ሰሚናራት፣ ኣኼባታት የካይዱ ኣለዉ ማለት እዩ። ስለዚ እቲ ምንቅስቃስ ኣብ ሰዓት እዚ እቲ ቀንዲ ኣተኩርኡ ኣብ ሜድያ፣ ኣብ ሓበሬታን ኣብ ንህዝቢ ከዓ ብኣካል ከዓ ኣብ ምንቃሕ ማለት እዩ። ፖለቲካስ ክነቅሕ ኣትሊስት እንታይ ኮይኑ ካብ ዓዱ ተሰዲዱ ኣሎ፣ እንታይ ዓይነት መሰል እዩ ተነፊግዎ ዘሎ፣ እንታይ ንኽረክብ ከ ክቃለስ ኣለዎ ሲ ብስነ ስርዓት ብርድኢት ክቃለስ፣ ምሽ ብስምዒት ብርድኢት ንኽቃለስ ስነ ፍልጠት ክሕወሶ ኣሎ እቲ ቃልሱ ጎስጓስ የካይድ ኣሎ ማለት እዩ ኣብ ሙሉእ ዓለም። ዘካርያስ፣ ንመንእሰያት ከተመሓላልፎ ትኽእል መልእኽቲ ወይ ድማ ክበሃል ነይርዎ እሞ ዝሓለፍናዮ እንተ ደኣ ሃሎሲ እቲ ዕድል ናባኻ ክበካ። እዋ፣ ኣነ እንታይ እየ ክብሎም ዝደሊ ንመንእሰያት፣ ሓደ ነፍሶም ሓራ ክገብሩ፣ ካልኣይ ከዓ ኤርትራ ከምዚ ሕቡራት ሃገራት ኢሎማ ዘለዉ ብሕጊ ዘይኮነሲ ብፍርሒ እያ ትመሓደር ዘላ። ስለዚ እዛ ፍርሒ ትበሃል ነገር ከርሕቑዋ፣ ካብ ፍርሒ ክንወፅእ፣ ምስኡ ከዓ ፅኑዕ ዝኾነ ራእይ መትከል ከዓ ክህልወና፣ ንምንታይ ንቃለስ ክንፈልጥ፣ ብፖለቲካ ክንነቅሕ፣ ብስነ ሓሳብ ክንነቅሕ፣ ኩሉ ግዜ ከዓ ካብቲ ናይ ህግደፍ መፈንጠራ ከዓ ክንወፅእ ከም ዘለና ጥራሕ እየ ክመኽሮም ዝደሊ። ስደት መፍትሒ ኣይኮነን፣ ብሓፂሩ ስደት መፍትሒ ኣይኮነን። ኣነሲ ስደት መፍትሒ ነይሩ እንተዝኸውን ናብ ኢትዮጵያ መፅየ ክቃለስ ላዕልን ታሕትን ክብል ኣይምኽኣልኩን። ምክንያቱ ሲ ጀርመን ትኣክል ሃገር ኣላትኒ፣ ናይ ጀርመን ዜጋ እየ፣ ኣብኡ ስራሕ ኣለኒ፣ ፅቡቅ ክነብር እኽእል እየ፣ ማዕረ እቶም ጀርመናውያን ማለት እዩ። ኣብ ሙሉእ ዓለም ከዓ ከም ድላየይ ክንቀሳቐስ እኽእል እየ፣ ነፃ ሰብ እየ፣ ናይ ሙሉእ ዓለም ማዕፆ ዝተኸፈተለይ ሰብ እየ። ግን እሱ እኹል ኣይኮነን። እታ ኤርትራዊ መንነት ትበሃል ክትቅፅል እንድሕር ኮይና ሲ ነፍሲ ወከፍ ሰብ ስደት መፍትሒ ከም ዘይኮነ ተማሂሩ ፖለቲካዊ ኣተሓሳስብኡ ሓፍ ኣቢሉ ካብ ፍርሒ ወፂኡ ብመትከል ከዓ ብመትከል ህግደፋዊ ኣተሓሳስባ ካብ ኤርትራ ካብ ስሩ ተበንቂሱ ዲሞክራሲያዊ ኣተሓሳስባ ኣብ ህዝቢ ኤርትራ ክነግስ ኣለዎ። ኤርትራስ ብልዕልና ሕጊ ክትመሓደር ክትክእል ኣለዋ ኢሉ ኣሚኑ ነቕ ብደይብል መትከል ማለት እዩ። በቃ ብዘየወላውል መትከል ፀኒዑ ክቃለስ እየ ኣነ ዝምሕፀኖ። ካልእ መፍትሒ የብልናን። እንተዘይኮነ ግን እታ ኤርትራ ትበሃል ሃገር ኣይክትህሉን እያ፣ እቲ ህዝቢ ኤርትራ ዝበሃል ህዝቢ እውን ኣይክነብርን እዩ። ብኸምኡ ምክንያት ኢና ከዓ እተን ክልተ ጭርሖታት ናይ ስምረት ብኸምኡ ኢና ንጭርሐን። እታ ሓንቲ ኤርትራን ኤርትራውነትን ንዘለኣለም ክነብሩ እዮም ንብል፣ ምክንያቱ መንነትና ከጥፍእ ዝደሊ ስርዓት ኣብ ኤርትራ ስለ ዘሎ። እታ ካልኣይቲ ከዓ ሓርነትና ናይ ግድን እዩ ኢና ንብል፣ ምክንያቱ ንሓርነትና ኢና ንቃለስ ዘለና። ሕጂ ኤርትራ ከም ሃገር ኦልሬዲ ነፃ ወፂኣ ሃገር እያ፣ ተመስሪታ እያ። ተሪፋ ዘላ ግን ጉዳይ ሓርነት እያ። ስለዚ ኤርትራን ኤርትራውነትን ንዘለኣለም ክነብሩ እዮም፣ ሓርነትና ከዓ ናይ ግድን። ብጣዕሚ እየ ዘመስግነካ ዘካርያስ ክብረኣብ ስለ ኩሉ ዘለካ ግዜ ወፊኻ ኣብ መደብ መንእሰያት ዕላል መንእሰያት ስደተኛታት ተመክሮ ሂወትካ ከተካፍለና። ብካልእ ኣጋጣሚ ንራኸብ ተስፋ ዝገብር። ንሕጂ ብጣዕሚ ዘመስግነካ። ቴንክ ዩ። ኣነ እውን ብጣዕሚ እየ ዘመስግነኩም። የቐንየለይ። ዝረኣየ ዓይኑ ይብራህ። ናብ መደብ ዝረኣየ ዓይኑ ይብራህ ትሰድዎ ዘለኹም መልእኽትታት ይበጽሓና ኣሎ። ብዘይካዚ መልእኽትኹም ብድምፂ ከተተሓላልፉን እትደልዩ እውን ብመንገዲ መርበብ ሓበሬታ ናይ ፌስቡክ ኤሪትሪያን ፎርም ብምባል ምስ ተሓድጉ ተመሊስና ደው ኢልና ክንረኽበኩም መልእኽትኹም ከነብፅሕ ከም ንኽእል በዚ ኣጋጣሚ ንሕብር። ዝረኣየ ዓይኑ ይብራህ። ሓውና የማነ ኣማረ ወልደ ገብርኤል ትውልዲ ዓዲ ቁኒቶ ንኡስ ዞባ ጾሮና ብወርሒ ሰነ ናይ 2014 ናብ ሱዳን ድሕሪ ምብጋሱ ናብ ሊብያ ኣብ ዝተበገሰሉ ጀማል ዝተባህለ ደላላይ ከም ዝተቐበሎ ብወርሒ ሓምለ ናብ ኢታሊ ንምብጋስ ይተሓወለሉ ምስ ተባህለ 1800 ዶላር ከም ዝሓወልና ብድሕሪ እዚ ዝኾነ ይኹን ድሃዩ ስለ ዘይብልና ይፈልጦ እየ ወይ እውን ድሃዮ ኣለኒ ዝብል እንተሃልዩ ብመንገዲ ድምፂ መድረኽ ወይ ድማ በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 000972546598863። 0047455486223። ስድራ ቤት የማነ ኣማረ ወልደ ገብርኤል። ሓፍትና ኣበባ ተፈሪ ኣብ ሱዳን ክትነብር ድሕሪ ምጽናሕ ኣብ ወርሒ መጋቢት ናይ 2015 ናብ ሊብያ ከም ዝኸደት ክሳብ ሕጂ ግና ድሃያ ስለ ዘጥፍአት ይፈልጣ ወይ እውን ድሃያ ኣሎኒ ዝብል ብመንገዲ ሬድዮ ድምፂ መድረኽ ክትተሓባበሩና ብትሕትና ንሓትት። ስድራ ቤት ኣበባ ተፈሪ። ደሃይ መንእሰያት። እዚ መደብ እዚ መንእሰያት ኣብ ዝሃለዎ ሃልዮም ንፈተውቶምን ስድራ ቤቶምን ደርፊ እናመረፁ ሰላምቶምን መልእኽቶምን ዘመሓላልፉሉ መደብ እዩ። ዝኸበርኩምን ዝኸበርክን ሰማዕትና ኣብ ዝሓለፈ ሰሙን ኣብ ደሃይ መንእሰያት ንሓዳስ ደርፊ ተስፋ ኣለም ኣረፋይነ ቆርጫጭ ንኣመሎም እትብል ደርፊ ክትዝየመሎም ዝሓተቱና ሰማዕትና ኣስማቶም ክንጠቅስ ኢና። ቢላል ዑስማን ካብ ካርቱም፣ ሮዛ ሰሎሞን ካብ ዱባይ፣ ተኽለ ኣምለሶም ካብ ዴንማርክ፣ ደጎል ኣብርሃም ካብ ሾደን፣ ሰናይ ደሞዝ ሚካኤል ጎይቶኦም ካብ ኣዲስ ኣበባ እዮም። ረኺብኩም ኣይትስኣኑ። እነታ ደርፊ። ኣይውዳእን እዩ ዓቕለይ፣ ኣይውዳእን እዩ፣ ኣይውዳእን እዩ ዓቕለይ፣ ኣይነጽፍን እዩ። መንገደይ መንገዲ ዓወት እዩ፣ ብርግጽ እነኹ ሰዊደ፣ እነኹ ዳግም ተወሊደ። እቲ ምንታይ ንዝመጸ እንቅፋታት ናይ ህይወት ፊት ንፊት ገጢመ ተዓዊተ ኣማእዚነ ክስተት። ዘመነይ ተቐያይሩ ኣሎ ሎሚ ዘመነይ፣ ሎሚ ይሓይሽ ኣጸቢቑ ካብ ዓሚ። ኣብዚ ስሱዕ ዘመን፣ ዘመን ተበላላዕ ተሓናኾለ፣ ኣብዚ ጠላም ዘመን ተጎራርሕ ተተናኾለ፣ ኩኩያ ጥልዕ ጉንብሕ ጸሊአ ፎቕ ኢለ ነጺገይ፣ ስዒረ ንባርነት ናጽነተይ ዓዲገ። ዘመነይ፣ ዘመነይ ተቐያይሩ ኣሎ ሎሚ ዘመነይ፣ ሎሚ ይሓይሽ ኣጸቢቑ ካብ ዓሚ። ዋቃይ ውሽጠይ ኣሚነይ፣ ዋቃይ ንዓይነ ብርከይ፣ ዋቃይ ኣብ ጽላል ሓደይ፣ ዋቃይ ልዑል ኣምላኸይ፣ ሩፍታ ምስ ባህታ፣ ዕግበት ምስ ደስታ፣ ኣብ ቤተ እሲለ ወዲነ እከይ ዘበለይ፣ ሳላ ዝጸናዕኹም ዓቕለይ፣ ሰማይ በጺሑ ሓጎሰይ። መንገደይ መንገዲ ዓወት እዩ ብርግጽ እነኹ ሰዊደ እነኹ ዳግም ተወሊደ። እቲ ምንታይ ንዝመጸ ዕንቅፋታት ናይ ህይወት ፊት ንፊት ገጢመ ተዓዊተ ኣማእዚነ ክስተት። ዘመነይ ተቐያይሩ ኣሎ ሎሚ ዘመነይ ሎሚ ይሓይሽ ኣጸቢቑ ካብ ዓሚ። ኣብዚ ስሱዕ ዘመን ዘመን ተበላላዕ ተሓናኾለ ኣብዚ ጠላም ዘመን ተጎራራሕ ተተናኾለ ቁያ ጥልዕ ጉንብዕ ጸሊአ ፎቕ ኢለ ነጺገይ ስዒረ ንባርነት ናጽነተይ ዓዲገ። ዘመነይ ዘመነይ ተቐያይሩ ኣሎ ሎሚ ዘመነይ ሎሚ ይሓይሽ ኣጸቢቑ ካብ ዓሚ። ዋቃይ ውሽጠይ ኣሚነይ ዋቃይ ንዓይነ ብርከይ ዋቃይ ኣብ ጽላል ሓደይ ዋቃይ ልዑል ኣምላኸይ ሩፍታ ምስ ባህታ ዕግበት ምስ ደስታ ኣብ ቤተ እሲለ ወጊነ እካይ ዘበለይ ሳላ ዝጸናዕኹ ዓቕለይ ሰማይ በጺሑ ሓጎሰይ። ንሓደ ኣምላኽ ኣሚነ ሓደ ፈጣሪ ንጸገመይ ንጸበባይ ዘተዓራሪ ክቕጽል እየ ብዓወት ብዘይ ጥርጥር ዓቕልን ትዕግስትን ዝሓዘ እንታይ ዘይፈጥር። ሽሕ ዕንቅፋት የጋጥም ኣእላፍ ጸገማት ብተንኮል ምስ ተንኮል ይዋሰብ ትልሚ ድኹማት። ኣሰይ ኣሰይ ኣነ ሕጂ ሕሸኒ ኣነ ኣነ ወሎም ሕሸኒ። ዓቕሚ የብሉን ወዲኡ ዝበሎ ንኣመሎም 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 እዮም ንሶም ንኣመሎም። ሕጂ ነቂዑ ወዲኡ ዝበሎ ንኣመሎም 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 እዮም ንሶም ንኣመሎም። ላላይ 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 ላላይ። ንሓደ ኣምላኽ ኣሚነ ሓደ ፈጣሪ ንጸገመይ ንጸበባይ ዘተዓራሪ ክቕጽል እየ ብዓወት ብዘይ ጥርጥር ዓቕልን ትዕግስትን ዝሓዘ እንታይ ዘይፈጥር። ሽሕ ዕንቅፋት የጋጥም ኣእላፍ ጸገማት ብተንኮል ምስ ተንኮል ይዋሰብ ትልሚ ድኹማት። ኣሰይ ኣሰይ ኣነ ሕጂ ሕሸኒ ኣነ ኣነ ወሎም ሕሸኒ። ዓቕሚ የብሉን ወዲኡ ዝበሎ ንኣመሎም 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 እዮም ንሶም ንኣመሎም። ሕጂ ነቂዑ ወዲኡ ዝበሎ ንኣመሎም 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 እዮም ንሶም ንኣመሎም። ላላይ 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 ላላይ። ዝኸበርኩምን ዝኸበርክን ሰማዕትና፣ ንሎሚ ዝበልናዮ ትሕዝቶ መደብ መንእሰያት ኣብዚ ዛዚምና ኣሎና። ኣብ ዝመጽእ ሰሙን ዳግማይ ክሳብ ንራኸብ፣ ሰላም ምስ ኩላትና። መደብ ደሃይ ደቂ ኣንስትዮ ዝቐርበሉ ግዜ ኣኺሉ ኣሎ። ሰማዕትና፣ ንምሉእ ትሕዝቶ ድሕሪ እዛ መሰጋገሪት ሙዚቃ ክቐርብ እዩ። ብሓባር ንከታተል። ደሃይ ደቂ ኣንስትዮ። ቅንያት ሓድሽ ዓመት ንዝሓየለ ተበግሶን ስራሕን ዝቕስብ ቅንያት። ዘዝመጸት ዓመት ኣብ ምዝዛማ እንታይ ዓሚምና፣ ድኻማትና እንታይ ነበረ፣ ዝኸሰርናዮ ዕድል ናበይ ኣበለ፣ ዝተለምናዮ መደባት ኣበይ ዓለበ ኢልና ብውልቅን እኩብን ክንመሚ ግቡእና ጥራይ ዘይሓቶ ሕልናዊ ግዴታና እዩ። እቲ ምንታይ ዝተለምካዮ ዘየቃንዐትልካን ትልምኻ ከይዕመሙ ዝሓለኸትካን ዓመት ክሳብ ዘይገምገምካያ ቀጻሊ ኣንፈትካ ክትምእዝን ዓቐብ ብምዃኑ። ኤርትራውያን ደቂ ኣንስትዮ ኣብ ሕሉፍን ህልውን ኩነታት ሃገር እጃመን ከይበቐቓ ንባህላዊ ኣድልዎን ህመሻን በቲ ሓደ ወገን፣ ንመሰረታዊ ህላወ ዴሞክራሲያዊት ኤርትራ ድማ በቲ ካልእ ክቃለሳ ይርከብ ኣለዋ። እዚ ቃልሲ እዚ ማዕርነተን ከፍልጣን ልዕል ኢለን ክረኣያን ኢለን ዘይኮና፣ ወከልቲ ፈረቓ ሕብረተሰብ ኤርትራ ምዃነን ብምርዳእ ንጽባቐ ሃገርን ህዝብን ክሓስባን ክደኽማን ግቡአን ከም ዝኾነ ፈሊጠን ደኣ። ኤርትራዊት ጓል ኣንስተይቲ ከም ነፍሲ ወከፍ ኤርትራዊ ዜጋ ዓመት መጸ ክኽሰሩ ዝጸንሑ ዕድላትን ዘይተዓወተትሎም መደባትን ክህልው ንቡር እኳ እንተኾነ፣ ዝዓበየ ስእሊ ናይቶም ኣብ ነፍሲ ወከፍ ዓመት ክትከስቦምን ክትዕወተሎምን ዝቐረጽካዮም ውልቃውን ሃገራውን ዕማማት ኣበይ በጺሑ ኢልካ ኣብ እትሓተሉ ግዜ ኢና እንርከብ ዘለና፣ ግዜያት ሓድሽ ዓመት። ኣብዛ ንፋነዋ ዘለና ዓመተ 2015 ኣብ ውሽጢ ሃገር ኮይና መነባብሮ ስድራይ ክጽግን እየ ዝበለት ወላዲት፣ ኣብዚ ዓመት እዚኣስ ይሓልፈለይ እባ ይኸውን ኢላ ዝተበገሰት ጎርዞ፣ ካብ ባርነታዊ ኣገልግሎት ይገላገል ይኸውን እየ ኢላ ዝተተስፈወት መንእሰይ፣ ማዕርግ ትምህርተይ ከበርኾ እየ ኢላ ዝወጠነት በላሕ፣ ንቡር ክፍትን መሓዙተይ ዝበጽሕኦ ሓዳር ክበጽሕ ዝበለት እኽልቲ፣ መደባተን ክውን ኮይኑ ዶ ኢልካ ምስ እትሓትት መልሱ ዘሕዝን ጥራይ ካብ ምዃን ኣይፍንተትን። ስርዓት ህግደፍ ዝነኣስ ውልቃዊ ሕልምታትና እኳ ጨውዩ ዘሎ ጸቢብ ኣካል እዩ። ዓመት መጸ ንእንምነዮምን ከነተግብሮም እንብገሰሎምን መደባት እናገፈፈ ወርትግ እህህ ክንብልን መጻኢና ከጨንቐናን ዝገብር ዘሎ ናይ ክፋእ ስርዓት ድማ እዩ። ኣብዛ እንፋነዋ ዘለና ዓመት 2015 ከይወነናዮም በዚ ስርዓት ዝተመንዝዑና ድሌታትን መደባትን እንተዝጽብጸቡ፣ እዚ ስርዓት እዚ ክሳዕ ክንደይ መጻኢና ይበልዖ ከም ዘሎ ጥራይ እዩ ከብርሃልና። ከም ካብ ኩሉ ዜጋ ካብ ኤርትራዊት ጓል ኣንስተይቲ መሰረታውን ተግባራዊ መልሲ ዝጠልብ ግድል ግና ደው ኢሉ እንሆ። ንሕና ከም ሃገርን ህዝብን ነዚ ኣብ ሰንፈላል ዘንብረና ዘሎ ስርዓት ብኸመይ ኣሊና ወነንቲ ባዕላውን ሃገራውን መደባትና ኮይንና ኣተግበርቲ ንኸውን ዝብል እዩ። ነዛ እናኣተዋ ዘሎና ዓመት 2016 ዓመት ህላዌናን ቀጻሊ ውሕስነትናን ብኸመይ ክንገብራ ይግባእ ኣብ ዝብል ባይታ ተበግሶና ከነድንቕ ግቡእ እዩ። ስርዓት ኣስመራ ኣብ ምፍላም ዓመት መጠ እጥፍጥፎም መብጻዕታትን ኣብ ምዝዛም ነፍሲ ወከፍ ዓመት ብዝምዝገብ ርኡይ ውድቀትን ህዝብና ሰልኪዎ ኣሎ። ህዝብና ካብ ምንዮትን ተስፋን ፍንትት ኢሉ ኣብዛ እናኣትዋ ዘለና ሓዳስ ዓመት ዓታር ድሌታቱ ንምዃን ክብገስ፣ ነቲ ነዊሕ ዓመታት መደባትን ድሌታትን ህዝቢ ክዝርፍ ዝጸንሐ ስርዓት ንምብዳህ ድማ ስምር ዝበለ ተበግሶ የድልዮ ኣሎ። ኣህዛብ ካልኦት ሃገራት ኣብ ዝሓለፍዎ ዓመት ንዝኸሰርዎ ዕድላትን መደባትን ኣብታ እትመጽእ ዓመት ብዓጸፋ ክኸስብዎ እናተራእዩ፣ ህዝብና ህዝቢ ኤርትራ ኸኣ ኣብ ዝመጸት ሓዳስ ዓመት ካብታ ኣቐዲሙ ዝሓለፈ ዓመት ብዝበኣሰ ክኸስርን ክብደልን ምርኣይ ዘሕዝን እዩ። ሓዳስ ዓመት 2016 ኪንዮቶም ስርዓት ህግደፍ ዘንጽፈልና ዘይትግበሩ መደባት፣ ንሕና ከም ሃገርን ህዝብን ባዕልና እንውንኖን ከነተግብሮ ዘይንሽገርን ሃገራዊ መደብ፣ ምስናይ ባዕላዊ ንኡሳን መደባትና ክውን ክንገብር ኣገዳሲ እዩ። ዓመተ 2016 ዓመተ ኣብያ ንጸቕጢ፣ ዓመተ ኣብያ ንባርነት፣ ዓመተ ኣብያ ንመቕተልቲ፣ ዓመተ ኣብያ ንፍርዲ ኣልቦ ማእሰርቲ ዝኣመሰሉ ብዙሓት ኣብያታት ደው እንብለላን ተግባር ንዓጥቀላን ዓመት ትኹን። እምበኣር ሓዳስ ዓመት 2016 ህዝብና ኣብ ውሽጢ እዘን 24 ዓመታት ዝተጠልሞን ዝተገርፎን ህይወት ኪንዮ ሓጹር ደርብያ ይኣኽለካ እትብሎ ዓመት ክትከውን ኣብ ተግባር ዝዓስል ተበግሶ ካባና እዩ። ዝኸበርኩም ሰማዕትና፣ ንሎሚ ዝተዳለወ መደብ ደሃይ ደቂ ኣንስትዮ ኣብዚ ይፍጸም። ደጊምና ርሑስ በዓል ሓድሽ ዓመት ንኹልና። ዝኸበርኩም ሰማዕቲ ድምፂ መድረኽ፣ መደብና ንምዝዛም ጽማቕ ዜና እንሆ። መንግስቲ ኤርትራ ላዕለዎት ኣባላት ሃገራዊ ድሕነትን ወከልቲ መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያንን ዝርከብዋ ጉጅለ ናብቶም ንልዕሊ 9 ዓመታት ኣብ ናይ ገዛ ማሕየር ዝርከቡ ብፁዕ ወቅዱስ ኣቡነ ኣንጦንዮስ ሳልሳይ ፓትርያርክ ርእሰ ሊቃነ ጳጳሳት ኦርቶዶክሳዊት ቤተክርስትያን ኤርትራ ብምልኣኽ ዝመደቦ ናይ ዕርቂ ፈተነ ከም ዝፈሸለ ወኪላት ድምፂ መድረኽ ሓቢሮም። እታ ብ28 ታሕሳስ ኣብ ሰዓታት ንግሆ ዝተላእከት ጉጅለ ምስቶም ኣቡን ክትዘራረብን ካብ መንግስቲ ተላኢኻ ዘይኮነት ዕርቂ ንምስፋን ጥራይ ዝነቐለት ምዃና ከተእምንን እኳ እንተፈተነት፣ ዘቕረበቶም ናይ ዕርቂ ነጥብታት በቶም ኣቡን ቀጥታዊ ብድሆ ገጢሞም ክትዕወት ከም ዘይከኣለት ክፍለጥ ተኻኢሉ። ብፁዕ ቅዱስ ኣቡነ ኣንጦንዮስ መንፈሳዊ ስልጣኖም ዝተመንዝዕሉ ከምኡ እውን ዝተኣስሩሉ ምኽንያት ክንጸረሎም፣ ተሓታትነት እቶም ንምእሳሮም ዝሰርሑ ወገናት ክምስከር፣ ኣብዚ እዋን እዚ ንምንታይ ብመንገዲ ዕርቂ ጉዳዮም ክረአ ጀሚሩ ክንገር፣ ብዓብዪ ድማ ንምንታይ ሕጂ ተፈቲሖም መንፈሳዊ ስልጣኖም ክምለሰሎም ተደልዩ ክሕበር ዝብሉ በዳህቲ ጠለባት ነታ ጉጅለ ከም ዘቕረቡላ፣ መንግስቲ ነቶም ጠለባት ብጽሑፍን ወግዓዊ መግለጽን ክሳዕ ዘይመለሰሎም ድማ ብከውሊ ዝካየድ ዕርቂ ከም ዘይቅበልዎ ኣፍሊጦም ኣለዉ። መንግስቲ ስዑድ ዓረብ ሰለስተ ዝተረቓቓ መራኽብ ኲናት ንመንግስቲ ኤርትራ ከም ዝሃበ ዝሓበረ ወኪላት ድምፂ መድረኽ፣ እተን መራኽብ መለለዪ ኣርማ ሓይሊ ባሕሪ ኤርትራ ተቐቢአን ብ25 ታሕሳስ ናብ ራስ ዳርማ ብሕቡእ ከም ዝኣተዋ ኣረዲኦም። እተን ብካፒቴን ሰዓረ ገብረ ዝገሃምበል፣ ምክትል ተለንተ ዓብደልከሪም ዑስማንን ተሓጋጋዚኡ ንጉሰን ከማያዊ ገማግም ስዑድ ዓረብ ተመሪሐን ዝኣተዋ ሰለስተ መራኽብ ኲናት፣ ዝተረቓቐ ስርዓተ ራዳር ዝገጠመንን ክልተ ዶሽካ ዝስከማን ከም ዝኾና ዝሓበሩ ወኪላትና፣ እቲ ጉዳይ ብምስጢር ክትሓዝ ብዙሕ ጻዕርታት ይካየድ ከም ዘሎ ኣብሪሆም። መንግስቲ ኤርትራ ካብቲ ኣብ የመን ወተሃደራዊ ወፍሪ ዘካይዶ ዘሎ ዓረባዊ ልፍንቲ ሓይሊ ዝተቐረበሉ ገንዘባውን ንዋታውን ጉንዖ ኣብሂጉ፣ ነቲ ልፍንቲ ዝመርሓ ዘለዋ መንግስታት ስዑድን ሕቡራት ኢማራትን ክፋል መሬት ባሕርን ሰማያትን ኤርትራ ክጥቀማሉ ከፊቱ ጥራይ ዘይኮነ፣ ደገፍቲ ማእከላይ መንግስቲ የመን ዝኾኑ ወገናት ኣብ መሬቱ ወተሃደራዊ ታዕሊም እንዳሃበ ናብ ወሽመጥ ዓደን ይልእኽ ምህላው እውን ዝተረጋገጸ ሓቂ ኮይኑ ኣሎ። ኮብሊሎምን ዶብ ክሰግሩ ተታሒዞምን ኣብ ዝተፈላለያ ኣብያተ ማእሰርትን ናይ ተሃድሶ ማእከላትን ዝተኣስሩ እሞ ፍርዶም ክዛዘም ዝተቓረበ ዜጋታት ጥራይ ክፍትሑ ዝእዝዝ ዘዋሪ ደብዳቤ ካብ ሓለቓ ጠቕላሊ ስታፍ ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ከም ዝተላእከ ክፍለጥ ተኻኢሉ ኣሎ። እዚ ብ26 ታሕሳስ ናብ ኣዘዝትን ኣብያተ ማእሰርትን ሓለፍቲ ማእከላት ተሃድሶን ዝተላእከ ትእዛዝ፣ እቲ ዝኸብለሉ እሱራት ናይ ምፍታሕ ስጉምቲ ብምኽንያት ሓድሽ ዓመት መንግስቲ ንዜጋታቱ ዝወስዶ ናይ ምሕረት ተግባር ከም ዝኾነ ዝሓበረ ኮይኑ፣ እቶም ክፍትሑ ተመልኪትሎም ዘለዉ እሱራት ግና ናይ ፍርዲ ግዜኦም ዝዛዘሙን ክዛዝሙ ውሑድ ግዜ ዝተረፎምን ጥራይ ብምዃኖም መሰረታዊ ዕላምኡ ህዝብን ሰራዊትን ንምትላል ከም ዝኾነ ምንጭታትና ሓቢሮም። ኣዋጅ ምቕያር ወረቐት ናይ ባጤራ ናቕፋ ዘንጸፎ ናይ መስርሕ ግዜ ገደብ ብ30 ታሕሳስ ምብቅዑ ተፈሊጡ። በቲ መስርሕ ኣብ ውሽጢ ሃገር ክቕየር ተመዲቡ ዝጸንሐ መጠን ገንዘብ 65 ቢልዮን ናቕፋ ምዃኑ ዘመልከቱ ምንጭታትና፣ ፈረቓ ናይቲ መጠን እውን እንተኾነ ናብ ባንክታት መንግስቲ ኤርትራ ዘይምብጽሑ እቲ መስርሕ ክሳዕ ክንደይ ከም ዝወደቐን መንግስቲ ኤርትራ ድኻሙ ንምሽፋን ገደብ ግዜ ናይቲ መስርሕ ከይሐደሶ ከም ዘይተርፍን ኣሚቶም ኣለዉ። መስርሕ ምቕያር ወረቐት ናይ ባጤራ ናቕፋ ህውኹን ዕላምኡ ድማ ነቲ ካብ መንግስቲ ኣርሒቑ ኣብ ኢድ ህዝቢ ክኽዘን ዝጸንሐ ገንዘብ ንምቕያድን ጥራይ ምንባሩ ዝሕበር ኮይኑ፣ ኣብ ውሽጢ ኣካላት መንግስቲ ንባዕሉ ምግጫት ዝተረኣየሉ እዩ ነይሩ። እቲ ዝዓበየ ብድሆ ናይ ምቕያር ናቕፋ እቲ ምስ ጉጅለ ህግደፍ ናይ ዝሰርሑ ኣሰጋገርቲ ገንዘብን ገለ ብርክት ዝበለ ናቕፋ ሒዞም ዝጸንሑ ኣዘዝቲ ሰራዊትን ምንባሩ ዝጠቐሱ ምንጭታት፣ ንናቕፋ ዝምልከት ካልእ ምልክታ ኣብ ወርሒ ጥሪ ወይ ለካቲት ክወጽእ ምዃኑ ብሓያሎ ወገናት ይግመት ከም ዘሎ ሓቢሮም። ጽማቕ ዜናዊ ትሕዝቶ ናይዚ ዕለት ኣብዚ ይፍጸም። በሉ ሰማዕትና፣ ኣብ ዝቕጽል መደብና ኣብ ሓዳስ ዓመት ናይ 2016 ኢና ዳግማይ ክንራኸብ። ርሑስ በዓል ልደትን ሓድሽ ዓመትን ብምምናይ ኣብ ናይ ጽባሕ መደብና ዳግማይ ክሰና ንራኸብ። ደጊምና ርሑስ በዓል ቅንያትን ሓድሽ ዓመትን ንኹላትና።